اسم أملاخ يبارخ مصحف قدس نمنتهي علامة تصحيفه نمنتهي مصحف قدس نمنتهي أدليو اسم أملاخ يبارخ مصحف قدس نمنتهي أدلينا نمنتهي علامة تصحيفه اسم أملاخ يبارخ لما عنت نريو نسيو اسم أملاخ نزل علم يبارخ حدا نمنتهي علامة متصحفه مصحف قدس بقال أملاخ مسرت كنريو خلنا انت يبلنا بكرسة زركب هيوت كحبرنا يبلنا إذا أب حد شيلان ترينا أو إنجيل يوحنس معرف إسراء تغسالسان حدا ترينا انت يزبلالو كنا خي يسوس نسو كرسة ود أملاخ مخانو ما أنتك تأمنوا أمينكم بسمو هيوت ما أنتك ترخبوا أيو إبلوكم الله رأي لذي قال إخزابير مصحف قدس نمنتهي علامة تصحيف نمنتهي علامة تداليو نمنتهي علامة انتي الناس حدا كاو انتايو يسوس كريستوس نسو ود أملاخ مخانو من كن أمن أميننا خا بسمو هيوت متان كنركب اسم أملاخ يبارا كلايكا بزح نغير علامة ناي مصحف قدس كن كلايكا انت يالو تسفا كوننا بقى إذا خابين نروحو أبرومي معرف 15 تقصي 14 انتي زبلالو بتأجسن بمصننع صحفاتن تسفا ما انت خونلنا اتقدم اتتصحفه زبله كل نمهرنا ايو اتتصحفه راي اتقدم اتتصحفه نمهرنا انت متان خوننا تسفا متان خوننا ስለዚህ መጽሐፍ ቅዱስ ንምንታይ ዕላማ ተጻሒፉ ተስፋ መታን ኮነና ኣብዚ ምድር ክንመላለስ ከለና ክሳብ ጎይታና ኢየሱስ ክርስቶስ ዝምለስ ተስፋ ኮነና በቃ ስም አምላክ ንዘለዓለም ይባረክ ብዚ ተስፋ ክንቀሳቀስ ክንመላለስ ስለዘይንኽእል ተስፋና በቃ ንዑ እንዳንበብና ንጻናና ንዑ እንዳንበብና እንታይ ንኾን ንብርትዕ ማለት እዩ ሳልሳይ መጽሐፍ ቅዱስ ተጻሕፈሉ ዕላማ ካብ ተመክሮ ዝሓለፉ ሰባት ክንመሃረሉ እዚ ከዓ ኣብ ቀዳማይ ቆሮንጦስ ምዕራፍ 10 ተጠቕሲ 11 እንታይ ዝብል ቃል ኣሎ እዚ ኩሉ መለበሚ ክኸውን እዩ ዝበጽሖም ንዓና እቲ መወዳእታ ዘመናት ንዘርከብና እውን ንተክሳጥ ክኾነና እዩ ተጻሕፈ ረይ ንዓና እውን እዚ ቃል እዚ ንተክሳጥ ክኾነና ንትምህርቲ ክኾነና እንታይ ኮይኑ ተጻሕፈ ይብለና ሃሌሉያ ስም ኣምላኽ ንዘለዓለም ይባረኽ ስም ኣምላኽ ንዘለዓለም ይባረኽ ናይ ሰባት ተመክሮ ናይ ዝሓለፉ ሰባት ተመክሮ በቃ ካብኦም እንመሃረሉ ምክንያት ይብለና ኣሎ ዝገርምኩም እዚ ኩሉ መለበሚ ክኸውን እዩ ዝበጽሖም ንዓና እቲ መወዳእታ ዘመናት ንዘርከብና እውን ንተክሳጥ ክኾነና ተጻሕፈ ስለዚ ካብኣቶም እንምከሮ ካብኣቶም እንመሃሮ ብዙሕ ነገር ስለ ዘሎ ማለት እዩ እቲ ራብዓይ ከዓ መጽሐፍ ቅዱስ ንምንታይ ዕላማ ተጻሒፉ እንተይልና ከዓ ንትምህርቲ ንተክሳጥ ንምቕናዕ ንጽድቂ ዝኸውን ምእዳብ ክጠቕመና ማለት እዩ እዚ ከዓ ኣበይ ንሪኦ ኣብ ካልኣይ ጢሞቴዎስ ምዕራፍ 3 ጥቕሲ 16-17 እንታይ ዝብል ኣሎ እቲ ናይ ኣምላኽ ሰብ ኢሉ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ ንተክሳጥ ንምቕናዕ ንጽድቂ ክኸውን ምእዳብ ይጠቅም እዩ ስለዚ እዚ መጽሐፍ ቅዱስ መንፈስ ኣምላኽ ስለ ዝነፈሶ እዚ መጽሐፍ ቅዱስ ዕላምኡ ተጻሕፈሉ ከዓ ንዓና እንታይ ክኾነና ንትምህርቲ ንተክሳጥ ንምቕናዕ ንጽድቂ ክኾነና እዩ ተጻሒፉ ስም ኣምላኽ ንዘለዓለም ይባረኽ ሓምሻይ ንሪኦ መጽሐፍ ቅዱስ ንምንታይ ዕላማ ተጻሒፉ እቲ ሓምሻይ ንሪኦ እንታይ እዩ ብስም ወዲ ኣምላኽ ንዝኣምኑ ናይ ዘለዓለም ህይወት ከም ዘላቶም ምእንቲ ክፈልጡ ብስም ወዲ ኣምላኽ ንዝኣምኑ ናይ ዘለዓለም ህይወት ከም ዘላትና መታን ክንፈልጥ እዩ ስም ኣምላኽ ንዘለዓለም ይባረኽ ኣብ ቀዳማይ ዮሃንስ ኣብ ቀዳማይ መልእኽቲ ዮሃንስ ምዕራፍ 5 ጥቕሲ 13 እንታይ ዝብል ኣሎ ንኣኻትኩም ብስም ወዲ ኣምላኽ እተኣምኑ ዘለኹም ናይ ዘለዓለም ህይወት ከም ዘላትኩም ምእንቲ ክትፈልጡ ኢለየ እዚ ጽሒፈልኩም ዘለኹ ራይ بسم ود أملاح زأمانة زبالة كلس نايز زل عالم هوت كم زلاتو مأنتك كفلت مأنتك نفلت انت يجرو إذا ما صح قدس إذا على إجزابير تصحيفو يبلنا سم أملاح نزل عالم يبارخ سلازي حمشنا برينا كون لعلون كله يخليو جن رئينا لنا ما صح قدس نمتعلم هم تصحفه سلازي إذا ما صح قدس إذا قال إجزابير كم تبلكم أو قديم أبتقدامي كفال مصح قدس قال إجزابير كم زوان تزاريبنا إذا مصح قدس كأم نمتع لامهم تصحفه تزاريبنا سلازي إذا قال إجزابير مس النبوة أنت يجبرنا مسلكم يلا بمنا يبلنا قال أملاح
ነዚ ቃል ከነንብቦ ከለና ለባማት ይገብረና ስም ኣምላኽ ይባረኽ ንሱ ኸ ኣብ መዝሙር ዳዊት እንተሪእና ምዕራፍ 119 ጥቕሲ 97 ክሳብ 100 ዘሎ እንተሪእና እንታይ ዝብል ኣሎ መሲልኩም ንሕግኻ እምብዛ ኣፍቀርክዎ ሙሉእ መዓልቲ እስተንትኖ ኣለኹ ትእዛዝካ ንሓዋሩ ምሳይ እሞ ሓለፋ ጸላእቲ ኣለበመኒ ምስክራትካ ምስትንታነ እሞ ሓለፋ ኩሎም መምሃራነይ ለባም ኮንኩ ትእዛዝካ ሓልየ እሞ ሓለፋ እቶም ሽማግለታት ኣእምሮ ኣለኒ ስም ኣምላኽ ይባረኽ መዝሙር ዳዊት ምዕራፍ 119 ካብ ጥቕሲ 97 ክሳብ 100 ማለት ስም ኣምላኽ ይባረኽ ስለዚ ቃል እግዚኣብሔር ምስ እተኣምኖ እንታይ ገብረካ የድሕነካ ነዚ ቃል ኣምላኽ ምስ እናኣምኖ እንታይ ገብረና የድሕነና ንዚ ኣብ ሮሜ ምዕራፍ 1 ጥቕሲ 16 እንታይ ይብለና ወንጌል ቅድም ንኣይሁዳዊ ከምኡውን ንጽርዓዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ ይብለና ስም ኣምላኽ ይባረኽ ስለዚ ንዝኣምን ዘበለ እንታይ ኩሉ ሓይሊ ኣምላኽ ንምድሓን እዩ ንምድሓንና እዩ ቃል እግዚኣብሔር ምስ እናኣምኖ እንታይ ገብረና የድሕነና ስም ኣምላኽ ይባረኽ ካልእኻ ቃል እግዚኣብሔር ምስ እንእዘዞ ከዓ እንታይ ገብረና የንጽሓና ስም ኣምላኽ ይባረኽ ኣብ መዝሙር ዳዊት ምዕራፍ 119 ካብ ጥቕሲ 9 ክሳብ ጥቕሲ 11 ከምዚ ይብለና ጎበዝ ንመንገዱ ብምንታይ የንጽሓ ከም ቃልካ ንነፍሱ ብምጥንቃቕ እዩ ብምሉእ ልበይ እደልየካ ኣለኹ ካብ ትእዛዛትካ ከየግልስ ኣይትሕደገኒ ንዓኻ ምእንቲ ከይብድልሲ ንቓልካ ኣብ ልበይ ዓቐርክዎ ይብል ስም ኣምላኽ ይባረኽ ካል ተወሳኺ ቃል እግዚኣብሔር ካብ ኣፍና ምስ ዘይንፈልዮ መንገድና ይቐንዓና ይሰልጠና ገርም ኣብ ኢያሱ ምዕራፍ 1 ጥቕሲ 8 ዝብል ኣሎ ነቲ ኣብኡ ተጻሕፈ ምእንቲ ተጠንቂቕካ ክትገብሮሲ መዓትን ለይትን ኣስተንትኖ እምበር እዚ መጽሓፍ ግዚ ካብ ኣፍካ ኣይትፍለ ሽዑ መንገድኻ ተቐንዕ እሞ ሽዑ ድማ ክሰልጠካ ይብለና ስም ኣምላኽ ይባረኽ ስለዚ እዚ ቃል እግዚኣብሔር እንታይ ገብረና ይመስልኩም ኣብ መንገድና ምቕናዕን ምስላጥን ክገብረና ዝኽእል ሓይሊ ኣለዎ ስም ኣምላኽ ይባረኽ ስለዚ ኩሉ ግዜ ጸሊና ብህድኣት ከነንብቦን ኣእምሮናን ልብናን ከነስፍሮ ይግባአና ኣብ ዘዳግም ምዕራፍ 11 ጥቕሲ 8 ከም ዝብል ቃል ኣሎ እዚ ኣነ ዝእዘካ ዘለኹ ቃላት ኣብ ልብኻ ይኹን ኣብ ዘዳግም ምዕራፍ 6 ጥቕሲ 6 ማለት እዩ እዚ ኣነ ዝእዘካ ዘለኹ ቃላት ኣብ ልብኻ ይኹን ይብለና መሊሱ ከዓ ኣብ ዘዳግም ምዕራፍ 11 ጥቕሲ 8 እንታይ ይብለና ስለዚ ምእንቲ ክትሕይሉን ናብታ ክትወርስዋ እትሳገርዋ ዘለኹም ምድሪ ክትኣትውዋን ኣፍታ ጸባን ማዕረን እተውሕዝ ምድሪ እታ እግዚኣብሔር ነቦታትኩምን ንዘረኦምን ክህቦም ዝመሓለሉ ምድሪ መዓታትኩም ክነውሕ እዚ ኣነ ሎሚ ዝእዘኩም ዘለኹ ኩሉ ትእዛዛት ሓልውዎ ይብለና ስም ኣምላኽ ይባረኽ ለዚ ቃል እግዚኣብሔር ኩሉ ግዜ ብህድኣት ከነንብቦ ጸሊና ከነንብቦ ኣብ ኣእምሮና ልብናን ከዓ እንታይ ክንገብሮ ከነቕምጦ ኣለና ብጣዕሚ ቃሉ እንታይ ገብረና ይድግፈና እዩ የበርታዓና እዩ ይሃንፀና እዩ ኣብ ቆሎሴ ምዕራፍ 3 ጥቕሲ 16 እንታይ ዝብል ኣሎ ብመዝሙር ውዳሴን መንፈሳዊ ቅኔን ንሓድሕድኩም ኣስተምህሩን መዓዱን ብልብኹም እውን ብጸጋ ንኣምላኽ እናመሃርኩም ቃል ክርስቶስ ብኩሉ ጥበብ መሊኡ ይሕደርኩም ይብለና ስም ኣምላኽ ይባረኽ ስለዚ ኩሉ ግዜ ጥበብ ቃል እግዚኣብሔር በቃ ብምልኣት ኣብ ልብና ክሓድር ኣብ ውሽጥና ክሓድር እዚ ናይ እግዚኣብሔር ፈቃድ እዩ ስለዚ ቃል እግዚኣብሔር ኣብ ቃላት እዚ መጽሓፍ እዚ ከይንንኪ ወይ ከዓ ከይንውስኽ ድማ ኣጠንቂቕና እዩ በቃ ካብቲ ቃሉ ተጻሕፈን ከይንውስኽ ወይ ከይነጉድልካ ኣጠንቂቕና ኢና ንኣብነት ኣብ ራእይ ዮሃንስ ምዕራፍ 22 እንተሪእና ናይ መወዳእታ መጽሓፍ ቅዱስ ማለት እዩ ጥቕሲ 18-19 ኣነ ቃላትን በዚ መጽሓፍ እዚ ንሰምዑ ኩሎም እምስክረሎም ኣለኹ ሓደ እኳ ናብዚ እንተወሰኸ ኣምላክካ ኣብዚ መጽሓፍ እዚ ተጻሒፉ ዘሎ መዓት ክውሰኸሉ እዩ ሓደ ሰብካ ካብ ቃላት እዚ ትንቢት እዚ እንተኣጉደለ ኣምላኽ ካብተን ኣብዚ መጽሓፍ ዝተጻሒፈን ዘለዋ ኦም ህይወትን እታ ቅድስቲ ከተማን ግዲኡ ከጉድለሉ እዩ ራእይ ዮሃንስ ምዕራፍ 22 ጥቕሲ 18-19 ከምኡውን ኣብ ዘዳግም ምዕራፍ 4 ጥቕሲ 2 እንታይ ዝብል ኣሎ ነዚ ኣነ ዝእዘኩም ዘለኹ ትእዛዛት እግዚኣብሔር ኣምላክኩም ምእንቲ ክትሕልዉ ኣብ ልዕለቲ ኣነ ዝእዘኩም ነገር ኣይትወስኹ ካብኡ ከዓ ኣይትነኪ ይብለና ስም ኣምላኽ ንዘለዓለም ይባረኽ ስለዚ ብሩኻት ብጣዕሚ ቃል እግዚኣብሔር ሓጎስ እዩ ደስታ እዩ ዕረፍቲ እዩ እዚ ቃል
መጽሓፍ ቅዱስ ናይ እግዚአብሔር ቃል ምዃኑ ጥቕምታቱ ንምንታይ ዕላማ ተጻሒፉ ክንሪኦ ፀናሕና ብጣዕሚ ናይ ህይወትና ኣገዳሲ እዩ ናይ ህይወትና ኮምፓስ እዩ በቃ መምርሒና እዩ በቃ ስም ኣምላኽ ይባረኽ ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጀራ ጥራይ እንታይ ይገብርኒ ኣይነብርኒ ስለዚ ንስጋና ከምቲ መግቢ ዘሌና ማይ ዘሌና ክንሰቲ ንነፍስና ንመንፈስና ከዓ እንታይ የለና ቃል እግዚአብሔር የለና ስለዚ ኢየሱስ ክርስቶስ ንሰይጣን እንታይ ኢልዎ ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጀራ ጥራይ እንታይ ይገብርኒ ኣይነብርን ንሕና ደቂ ሰባት ከዓ ብእንጀራ ጥራይ ክንነብር ኣይንኽእልን ኢና እንታይ የለና ናይ እግዚአብሔር ቃል የለና ምስ እግዚአብሔር ሕብረት የለና ንሱ ከዓ ብቃሉ ጌርና ኢና ንእግዚአብሔር ኣምላኽ ንፈልጦ ብቃሉ ጌርና ኢና ንእግዚአብሔር ኣምላኽ ንስዕቦ እቲ ንኣምላኹ ዝፈልጥ ህዝቢ ክብርትዕን ክገብርን ዝብል ናይ እግዚአብሔር ቃል ስም ኣምላኽ ይባረኽ ህዝበይ ሰዓን ፍልጠት ይጠፍእ ፍልጠት ኣበኻ ኣነ እውን ካህን ከይትኸውን ከልከልኹ እዩ ዝብል ስለዚ ሕዋተይ ብካልእ ትሕዝቶ ካልእ ሳሳይ ክፋል ሎማዓንቲ ካልኣይ ክፋል ብሳሳይ ክፋል ክሳብ ዝመፀኩም ኣብዚ ዘለኹሞ ጎይታ ኢየሱስ ክርስቶስ